ነበርቲ ከተማ ኣቑርደት ብውፅኢት ናይቲ ኣቐዲሞም ዘካየድዎ ማእቶታዊ ንጥፈታት ሕጉሳት ምዃኖም ብምግላጽ፣ ውዳቤኦም ኣሐይሎም ብዝሓየለ መልክዕ ክደፍእሉ ምዃኖም ኣረጋጊጾም። ወይዘሮ በቱል ሳልሕን ኣቶ መሓመድ ዓሊ ስዒድን ኣቐዲሞም ብጋንታታት ማእቶት ተወዲቦም ገረብ ተምሪ ሙሳ ኣብ ምቑጥቋጥ፣ ምትዕርራይ ጎደናታትን ንጥፈታት ምዕቃብ ሓመድን ማይን ዘተኮረ ዕማማት ከም ዘሰላሰሉ ብምጥቃስ፣ ንዝያዳ ውፅኢት ምምሕዳር እቲ ንኡስ ዞባ ሓመድ ዝጓርታ ናይ ጽዕነት መካይን ክምድበሎም ኣዘኻኺሮም። ጣንጡ ዝራብሓሉ ቦታታት ኣብ ምድፋንን ከባቢ ኣብ ምጽራይን ዘተኮረ ማእቶት ተመሓላለፍቲ ሕማማት ኣብ ምክልኻል ልዑል ተራ ከም ዘለዎ ዝሓበረ ኣመሓዳሪ ምምሕዳር ከባቢ ባዶ 2 ኣቶ እድሪስ ሓሰን ብወገኑ፣ ጎኒ ጎኒ እቲ ዘካይድዎ ዘለዉ ናይ ጽሬት ዕማም ብውሕጅ ክራማት ዝተበላሸወ ጎደናታት ኣብ ምጽጋን እውን ተዋፊሮም ከም ዘለዉ ኣረዲኡ። ኣብ ንኡስ ዞባ ኣቑርደት ሓላፊ ምምሕዳርን ፋይናንስን ኣቶ እስማኤል ዓብደላ ኸኣ፣ ህዝቢ ምስ ሰራሕተኛታትን መንግስትን ኣባላት ህዝባዊ ሰራዊትን ብምውህሃድ ኣብ ሰሙን ክልተ ግዜ እናወፈረ ጽሬት ከተምኡ ንምሕላው ይሰርሕ ከም ዘሎ ብምምልካት፣ ብዝሓየለ ውዳቤኡ ክቕጽል ምዃኑ ኣረጋጊጹ።